action buttons ኣብ ሓደ ስላይድ ሾው ካብ ሓደ ስላይድ ናብ ካልእ ስላይድ ብቐሊሉ ክንነጥር ወይ ድማ ከምኡውን ኣብ ሓደ ስላይድ ኮይና ሃይፐርሊንክስ ኢኔብል ክንገብር ወይ ድማ ካልኦት ፕሮግራምስ ንኽንከፍት ዘኽእሉና ባተንስ እዮም። ሕጂ ከምዚ ንሪኦ ዘለና ሓንቲ ጥበበ ኩናት ትብል ፕሬዘንቴሽን ኣብዚ ከፊተ ኣለኹ። ሕጂ ኣብዛ ፕሬዘንቴሽን እዚኣ 3 ስላይድ ኣለዋ ከምዚ ንዕዘቦ ዘለና ማለት እዩ። ሕጂ ብዛ ቀዳመይቲ ስላይድ ንኣብነት ተፀቒጠ ኣለኹ። ኢንሰርት ኣብ ዝብል ሜኑ ይኣቱ። ኣብ ኢንሰርት ምስ ኣተኹ ኢላስትሬሽንስ ዝብል ሓደ ግሩፕ ኣለኒ። ኣብዚ ግሩፕ እዛ ሼፕስ ትብል ኮማንድ ኣላ። ነዛ ሼፕስ ትብል ኮማንድ ምስ ከፈትኩዋ ኣብ ታሕቲ ማለት እዩ በዚ ስክሮል ጌርኩም ምስ ወዳእኹም ኣብ ታሕቲ ኣክሽን ባተንስ ዝብል ኣሎ። ኣብዚ ኣክሽን ባተንስ ሆቨር እናገበርኩም እታ ማውዝ እንድሕር ኢኹሞ ንኣብነት እዛ ቀዳሚት ጎ ባክ ኦር ፕሪቪየስ እያ ተመልክት። ጎና ዘላ ጎ ፎርዋርድ ኦር ኔክስት ጎ ቱ ዘ ቢግኒንግ ከምዚ እናበለ ዝተፈላለዩ ኣክሽን ባተንስ ኣለዉ ማለት እዩ። ሕጂ ካብዚኣቶም ኣክሽን ባተንስ ከነምፂ ኢና። እዛ ቀዳሚት ክሊክ ምስ ገበርኩዋ ከም ትሪእዋ ዘለኹም እታ ከርሰር ናብ ፕላስ ሳይን ተቐይራ ኣላ። ብድሕሪኡ ኣብዚ ድራግ ጌረ ክስእል እየ ማለት እዩ። ሕጂ ልክዕ ኣብዚኣ ክሊክ ጌረ ምስ ወዳእኹ እዛ ናይ ኣክሽን ሴቲንግስ ትብል ሜኑ ትመፅእ ኣላ። ኣብዚ ኣክሽን ሴቲንግስ ማውዝ ክሊክ ዝብል ኣሎ፣ ማውዝ ኦቨር ዝብል ኣሎ። ሕጂ እታ ማውዝ ክሊክ ነዚኣ ክሊክ ምስ ገበርካያ እቲ ኣብዚ ኣሳይን ትገብሮ ነገር ኣክቲቬት ይኸውን ማለት እዩ። ማውዝ ኦቨር እንድሕር ጌርካ ኣብ ልዕሊኣ ምስ ገበርካዮ ኣብዚ ኣሳይን ትገብሮ ነገር ይኽሰት ማለት እዩ። ሕጂ ኣነ ኣብ ማውዝ ክሊክ ሃይፐርሊንክ ቱ ኢለ ናብ ፕሪቪየስ ስላይድ ከም ተመልክት ክገብራ እያ ማለት እዩ። ኦኬ ናብ ፕሪቪየስ ስላይድ ከም ተመልክት ክገብራ እያ ኦኬ ኣለኹ። ሕጂ ሃመሊሰ ካልእ ሼፕ ካልእ ኣክሽን ባተን ከዓ ከምፅእ እዚ ኣክሽን ባተን ከዓ ጎ ፎርዋርድ ኦር ኔክስት እያ ትብል ዘላ። እዚኣ ኸ ናብ ኔክስት ስላይድ ነዚኣ ክሊክ እንድሕር ጌራስ ናብ ኔክስት ስላይድ ከም ትኸይድ ኦልሬዲ ኣብዚ ጌርለይ ኣሎ ኔክስት ስላይድ ባዕሉ ማለት እዩ። ኦኬ ክብላ እያ። ቀፂለ ካልእ ኣክሽን ባተን ከዓ ከምፅእ እዚኣ እንድሕር ምፅእ ጎ ቱ ዘ ቢግኒንግ ትብል ዘላ እያ። እዚኣ ኸ ጎ ቱ ዘ ቢግኒንግ ኣብዚኣ ከምፅያ ባዕላ ፈርስት ስላይድ ኢላ መሪፃትለይ ኣላ። ኦኬ ክብለ ቀፂለ ካልእ ኣክሽን ባተን ከዓ ከምፅእ እዚኣ ኸ ጎ ቱ ዘ ኤንድ ኢላትና ኣላ። ኣብዚ ኣምፅኣ ኣለኹ ላስት ስላይድ መሪፃ ኣላ ማለት እዩ። ኦኬ ሕጂ መታን ብቐሊሉ ክርዳእና እዚኣ ተቐዳመይቲ ስላይድ እያ ማለት እዩ። እዚኣ እታ ካልአይቲ ስላይድ እያ ዛፅሕፈት ዘላታ እዚኣ ኸ ሳልሰይቲ ስላይድ እያ ማለት እዩ። ሕጂ እንተኽኢልና ዋላ ፔጅ ናምበርስ ክንገብረሉ እሞ ኣብዚ ሂደር ኤንድ ፉተር ምስ ኣተኹ ወይ ኣብዚ ስላይድ ናምበር ዝብል ኣሎ ስላይድ ናምበር ኣብ ታሕቲ ክንገብረሉ ኢና ማለት እዩ። ኦኬ ደቂቁሎት ስላይድ ናምበር ከነፍሪ ኢና። ድሓን እዚ ንኽርዳእና ኢለ ዝገብሮ ዘለኹ እዩ። ኦኬ ሕጂ 3 ስላይድስ ከም ዘለና ርኢና ኣለና። ኦኬ ሕጂ ኣብ ስላይድ ሾው ክንኣቱ ኢና። ኣብ ስላይድ ሾው ምስ ኣተኹ ፍሮም ደ ቢግኒንግ ክብለ ሓራይ እተን ኣክሽን ባተንስ ዝበልኩኹም ኣብዚ መፅአን ኣለዋ። ሕጂ ኦን ክሊክ ስለ ዝመረፅና ክሊክ ከይገበርናየን ኣይሰርሓን እየን። ሕጂ እዚኣ ናብታ ቀዳመይቲ ስላይድ እያ ትኸይድ፣ ግን ኣብ ቀዳመይቲ ስላይድ ስለ ዝኸድና ክሊክ ጌርያ እውን ኣይትሰርሕን እያ። እዚኣ ናብ ኔክስት ስላይድ እያ ትኸይደና። ክሊክ እንድሕር ጌርያ ካብ ቁፅሪ 1 ስላይድ ናብ ቁፅሪ 2 ክንከይድ ክንክእል ኣለና ማለት እዩ። ኦኬ ሕጂ ከምዚ ዝረኣናዮ ናብ ካልኣይ ስላይድ ከይድና ኣለና ማለት እዩ። ሕጂ ክመልሳ እያ እዚኣ እንታይ ተመልክተልና ናብ ላስት ስላይድ ማለት እታ ናይ መወዳእታ ስላይድ ክሊክ እንድሕር ጌርናያ ናብኡ ትወስደና ማለት እዩ። ከም ዝረኣኹሞ ኸ ናብታ ናይ መወዳእታ ሳልሰይቲ ስላይድ ወሲዳትና ኣላ ማለት እዩ። ስለዚ ከምዚ ጌርና ኣክሽን ባተንስ ኣብቲ ናትና ፕሬዘንቴሽን ከነእቱ ንኽእል ኢና ማለት እዩ። ከምኡ ንሱ ጥራይ ዘይኮነ እቲ ኣክሽን ባተን ምስ እተናዮ ንኣብነት እዚኣ እቲና ኣለና ኦኬ ዳን ካልእ ኣክሽን ባተን ኣብዚ ከነምፅእ ኢና። ንኣብነት ኣብዚ ጌት ኢንፎርሜሽን ዝብል ኣሎ ነዚ እንድሕር ክሊክ ጌርዮ ንኣብነት
ሕጂ ኣብዚ ይመርጽ ማለት እዩ ሃይፐርሊንክ ቱ ኢለ ኣብዚ ክመርጽ እኽእል እየ ናብ ፈርስት ስላይድ ላስት ስላይድ ኤንድ ሾው ገለ ዝብል ኣሎ ናብ ካስተም ሾው ስላይድ ዩአርኤል ዝብል ኣሎ ንኣብነት ናብ ዌብሳይት እንድሕዳ ክወስደካ ደሊኻ ክሊክ ምስ ገበርካስ ናብ ካልእ ዌብሳይት ክወስደካ እንድሕዳ ደሊኻ ንኣብነት ዩአርኤል ምስ በልና ኣብዚ እቲ ዩአርኤል ናትና ክንመልኦ ንኽእል ኢና www ኤሪቴክ site123.me ኢለ እንድሕዳ ኦኬ ኢለ ብዝኻ ኦኬ እንድሕዳ ኢለ ሕጂ ኣብቲ ስላይድ ሾው ክሊክ ምስ ገበርኳ ናብዚኣ ናብ eritech.site123.me ዝብል ዌብሳይት ናብኡ ዳይሬክትሊ ክትወስደና እያ ማለት እዩ ስለዚ ከምዚ ዓይነት ናይ ኢንፎርሜሽን ክነእቱ ንኽእል ኢና ከምኡውን ኣብዚ እናረኣና ናይ ቪድዮ ከተእትዉ ትኽእሉ ኢኹም ኣብዚ ሳውንድ ከተእትዉ ትኽእሉ ኢኹም ሄልፕ ፋይል ኣብዚ ክትገብርሉ ትኽእሉ ኢኹም ዝተፈላለየ ነገራት ኣሎ ማለት እዩ ኣብዚ ኸ ባክ ባተን ማለት እዩ ባክ እንድሕዳ ክትገብርሉ ደሊኹም ንኣብነት ኣብዛ ካልይቲ ስላይድ ኣትየ እዛ ናይ ባክ ክንፍትና ኢና ኦኬ እዚ ሕጂ ናብታ ላስት ስላይድ ቪውድ ማለት እዩ ኣቐዲምና ቁፅሪ 1 እንድሕዳ ሪእና ነርናስ ናብ ቁፅሪ 1 ከም ትመልሰና ጌርና ኣለና ኦኬ ክብል ኣብዚ ኣብዚ ኸይድኻ ከምኡ እዚኣ ላስት ስላይድ ክእትወ ኦኬ ክብለ ሕጂ ኣብ ስላይድ ሾው ኣቲና ምስ ረኣናዮ ከምዚ ትሪእዎ ዘለኹም እዚኣ እንድሕዳ ክሊክ ገይረ ብራውዘር ከፊታ ናብ ኢንተርነት እያ ትወስደኒ ማለት እዩ ክሊክ ምስ ገበርኳ ሕጂ ኣነ ኢንተርነት ስለ ዘይብለይ ኣብዚ ኸሪእኩም ኣይክልኒ ግን ክሊክ እንድሕዳ ጌርኩማ ልክዕ ናብቲ ዘመልከትኩሞ ዌብሳይት ክትወስደኩም እያ ማለት እዩ ሕጂ ኔክስት ክብላ ያነ ኔክስት ስላይድ ምስ ኣተኹ ኣብዚ ረአዩ ሕጂ ኣብ ካልኣይ ስላይድ ኣለና እዚኣ ሕጂ ሪተርን እያ ባክ ማለት እዩ ክሊክ እንድሕር ገይረ ናብ ቁፅሪ 1 ክትመልሰኒ ኣለዋ ማለት እዩ እዚኣ ኸ ኤንድ ኢልናያ ነርና ምሽ ኣብ ቁፅሪ 3 ኣለኹ ሕጂ ናብታ ቅድሚኣ ዝነበረት ስላይድ ናብኣ ክትመልሰንላ ካብዚኣ ኮይና ስለ ትሪገር ዝገበርኳ ናብዚኣ ስላይድ እዚኣ መሊሳትኒ ኣላ ማለት እዩ ስለዚ ከምዚ እናገበርና ክንጥቀመሉ ንኽእል ኢና ማለት እዩ እዚ ናይ ኣክሽን ባተንስ